ወልታ ተዋህዶ ዘኤርትራ ሆሳይና ማለት መሰረታዊ ቃሉ ከዕብራይስጥ ዝመጸ ቃል ኮይኑ ትርጉሙ ኸዓ ሕጅ አድሕን ናአድሕነና አድሕነና ዝብል ቃል ትርጉም ወይ ትርጉም ክወሃቦ ኽእል ማለት እዩ። በዚ መሰረት እዚኦም ከዓ ህፃናቶም አረገውቶም ሽማግለታትን ህፃናትን ተኣኪቦም ሆሳይና በኣርያም ብሩክ ዘይመጽእ በስመ እግዚአብሔር እቲ ብስም እግዚአብሔር ዝመፀ ብሩክ ንስኻኻ እሞ እንሆ ኣድሕነና እቲ ምድሓን ሰዓትና ሕጂ ይኹን ብምባል ዝተዛረብዎ ሃይለ ቃል እዩ። ስለዚ ቀጥታዊ ትርጉሙ ካብ ዕብራይስጢ ዝወፀ ቃል ኮይኑ ቃሉ ከዓ ኣድሕን ኣድሕነና ንኣድሕነና ዝብል ትርጓሚ ክወሃቦ ክእል። እሺ ቢታንያን ቤተፋጅን ዝበሃላ ክልተ ዓድታት ኮይነን እዘን ዓድታት እዚኣተን ኣብ ትሕቲ እምባ ደብረ ዘይቲ ዝርከባ ምዃንን ሊቃውንቲ ይነግሩናዮም ማለት እዩ። ቤተፋጅ ካብ ኢየሩሳሌም 2 ኪሎ ሜትር ኣከባቢ ርሕቐ ከም ትርከብ፣ ቢታንያ ከዓ 5 ኪሎ ሜትር ኣከባቢ ብምስራቅ ወገን ኮይና ርሕቐ ከም ትርከብ መዝገበ ቃላት ዝተባህለ ናይ ቤተክርስቲያንና መፅሓፍ ይነግረና እዩ ማለት እዩ። ቢታንያ ማለት ቤተ በለስ ማለት እዩ። በለስ ዝፈርየሉ፣ በለስ ብብዝሒ ዝርከበሉ ማለት እዩ። ኣብዚአን ኣብዘን ክልተ ዓድታት ዝፈፀሙ ኢየሱስ ክርስቶስ ነገራት እንተዳሪና ከዓ ብመጀመርያ እዘን ቤተፋጅን ቢታንያን ዝተባህለ ኢየሱስ ክርስቶስ ናብ ኢየሩሳሌም ንኽኣቱ ኣብ ግዜ ሆሳዕና ብዙሕ ኣሰባፀው ጌረናሉ ነይረን ማለት ወይ ከዓ ኮይኑ ንኽልእኽ ንሃዋርያት ሊኢኹ ኣድጊ ኣምፂኡ ንዕአን ተፃዒኑ ናብ ኢየሩሳሌም ዝኣተወለን ዓበይቲ ተኣምራት ዝተፈፀመለን ዓድታት እየን ማለት እዩ። እንደገና እውን እዚኣተን እዘን ክልተ ዓድታት ማለት ብፍላይ ካብ ቢታንያ ማለት ብፍላይ ካብ ቢታንያ እቲ ለምጻም ዝተባሃለ ስምዖን ዝነብረላ ዝነበረት ንኢየሱስ ክርስቶስ ዝተቐበለላ ዓዲ ምዃና፣ ማርያም እንተፍረስ ዝተባሃለት ከዓ ኣብ ገዝኡ ተረኺባ ንስሓ ወሲዳ ብንባዓታ ገይራ ንኢየሱስ ክርስቶስ የጋር ኢየሱስ ክርስቶስ ዝሓፀበትሉ ቤት ምዃኑ መፅሓፍ ቅዱስ በዓሉ ይምስክረልና እዩ ማለት እዩ። ከም ተወሳኺ ናይ ማርያምን ናይ ማርታን ከምኡውን ናይ ኣልኣዛር ዓዲ ከም ዝነበረትን መፅሓፍ ቅዱስ ይምስክረልና ማለት። ስለዚ ዓበይቲ ተኣምራት ዝተፈፀመለን ዓድታት እየን ነይረን። ጎይታና ንኣምልኽናን መድሓኒናን ኢየሱስ ክርስቶስ ካብ ሃዋርያት ክልተ ብምልኣኽ ነቶም ተኣሲሮም ዝነበሩ ኢሉ ፈቲሖም ንኸምፅእሉ ዝተርሐሉ መንገዲ ኣሎ። እሱ ከዓ ምስጢሩ እንታይ እዩ? ስለምንታይ ክክልተ ገይሩ ላኣኾም? ንምንታይ ከነቶም ኣእዱግ ንኽፍትሑ ኣዘዘ ዝብል ምስጢሩ ንምትንታን ዝኣክል ንክንዛረብ ማለት እዩ። ጎይታናን ኣምልኽና መድሓኒናን ኢየሱስ ክርስቶስ ክልተ ካብ ሃዋርያት ዝረአኸሉ መንገዲ ኣብ መጀመርያም ንስብከተ ወንጌል ኣብ ዝፋጠኑሉ ግዜ ንስብከተ ወንጌል ኣብ ዝኸዱሉ ሰዓት ከክልተ ገይሩ ይልእኾም ነበረ። እዚ ኸ እንታይ እዩ? ሓደ ክደክም ከሎ ሓደ ንኸፀናንዑ፣ ሓደ ክሓምም ከሎ እቲ ሓደ ንዕዮ ንክሕግዞ ንዝኣክል ነዚ ነገር እዚ ንምፍፃም እዩ ክልተ ገይሩ ዝለኣኾም። በዚ ኣጋጣሚ ከዓ ነቶም ተኣሲሮም ዝነበሩ ኣእዱግ ፈቲሖም ንኸምፁ ዝኣዘዞም ብክልተ ሰለስተ ምስጢር ክግለፅ ይኽእል እዩ። ቀዳማይ ኣእዱግ
ብማእሰር ሓጢኣት ናይ ደቂ ኣዳም ፍጥረት ናይ ምሳሌ እዩ። ንሓሙሽተ ሚእትን ዓመት ተኣሲሮም ኣብ ዝነበሩሉ ብማእሰር ሓጢኣት ተኣሲሮም ብማእሰር ሞት ተኣሲሮም ኣብ ዝነበሩሉ ግዜ ናይ ምፍታሕ ግዜኦም ከም ዝቐረበ ናይ ምፍታሕ ግዜኦም ንኸበስር እዩ ከድኩም ፈቲሕኩም ኣምፅእዎም ዝበሎም ማለት እዩ። እዞም ኣዱኳ እዚኦም ንክልተ ነገር ዘመሳጥሩ እዮም። እቶም ሓደ ተሓደ ኣድጊ ፀነት ዝለመደ ተሓደ ኣድግ ፀነት ዘይለመደ እዮም ነይሮም። ነዞም ነገራት እዚኦም ከዓ ፀነት ዝለመደ ናይ እስራኤላውያን ምሳሌ ክኸውን ከሎ፣ ምክንያቱም ሕጊ ኦሪት ዝመላለሱ ዝነበሩ እስራኤላውያን እዮም። ፀነት ዘይለመደት የሉ ወይ ከዓ ውላድ ኣድጊ እንተዳ ኢልና ከዓኒ ናይ ኣሂዛብ ምሳሌ እዩ። ምክንያቱ ሕጊ ዝበሃል የብሎምን ብሕጊ ኣይመላለሱን ሕጊ ኦሪት ኣይተቐበሉን። ስለዚ ተስፋ ጎይታናን መድሓኒናን ኢየሱስ ክርስቶስ ንህዝብን ኣህዛብን ከም ዝመፀ ኣብ ማእሰር ሓጢኣት ዝነበረ ኣዳም ምፍታሑ ብስራት ከም ዘበሰረ ዝገልፅ እዩ ማለት እዩ። ስለዚ በዛ ዓይነት እንታኔ በዛ ዓይነት ምስጢር ኣቦታት ሊቃውንት ኣመስጢሮም ይረከቡ። መምህርና ቀዲሞም ከም ዝበልዎ ጎይታናን መድሓኒናን ኢየሱስ ክርስቶስ ካብ ሃዋርያት ክልተ ይዱ ከምፅብሉ ዝለኣኸሉ ቀንዲ ምክንያት ቅድሚው ዝነበሩ ኣቦታት ወይ ከዓ ኣብ ዘበነ ውሉይ ማዕተ ሊቃውንቲ ካብ ዝነበሩ እንተዳርእና ብመጀመርያ በጥሊሞት ንጉስ ዝተባሃለ ኣብ እስክንድርያ ነጊሱ ዝነበረ ካብቲ ዓብዪ እስክንድር ደድሕሪኡ ሽመ ተቐቢሉ ኣብ እስክንድርያ ነጊሱ ዘመሓድር ዝነበረ ንኢየሩሳሌም ተቋፃፂሩ ዝነበረ ኩሉ ፍልስፍና፣ ኩሉ ትምህርቲ፣ ኩሉ ጥበብ ኣብ ትሕቲኡ ቁፅፅሩ ምስ እተወ ምን እንታይ ኣለው ዝተረፈኒ ነገር ዘጨበጥኩ ወይ ከዓ ዘይረእኽዎ ክፈላሰፈሉ ኢሉ ምስ ሓሰብ ኣብ መወዳእታ ብሉይ ኪዳን ዝተባሃለ ናይ ባሕቂ ጥበብ ዘለዎ ናብ እግዚኣብሔር ዘራኽብ ፍሉይ ጥበብ ዘለዎ ፍሉይ ፍልስፍና ኢሎም ምስ ነገርዎ እምበር ንኣይሁዳውያን ልኢኹ ማለት እዩ ሊቃውንቲ ንእብራይስ ብዝግባእ ዝፈልጡ ካብ እብራይስ ናብ ግሪክ ክቕይሩ ዝኽእሉ ለኣኹለይ ኢሉ መልእኽቲ ናብ ኢየሩሳሌም ምስ ለኣኸ 72 ሊቃውንቲ ማለት እንደገና ንኣቶም ነቶም 72 ሊቃውንቲ ዘገልግሉ ማለት ልክ ከምቲ ኣቐዲሙ መምህር ክገልፀው ፀንሐ ሃዋርያት ክላኣኹም ከለዉ መቼ ሓደ ይኮን በይኑ ዝለኣኹ ነሩ እንታይ ዳ ምሱ ተወሳኺ ሓደ ዘኸይ ነይሩ ማለት እዩ። እቲ ሓደ ክድቅስ እንከሎ እቲ ሓደ ዘበራብሮ እቲ ሓደ ክድቅ ከሎ እቲ ሓደ ዘተብሶ ማለት እዩ። እዚ ንጉስ በጥሊሞስ ዝተባሃለ ከዓ እቶም ዓበይቲ መምህራን ኣይሁድ ሓደ ክታኸስ እንከሎ እቲ ሓደ ከዓ ዘተብሶ ማለት እዩ። እቲ ሓደ ዝኾነ ነገር ናይ ድኻም ምልክት ከርኢ እንከሎ ዘበራብር ኢሉ ነፍሲ ወከፍ ከክልተ ገይርሎም ከምዝነበረ ታሪክ እየ ዘንትወልና ማለት እዩ። ስለዚ ካብዚ ብምብጋስ ማለት ካብዚ ብምብጋስ ኣምላኽናን መድሕናን ኢየሱስ ክርስቶስ ክልተ ካብ ሃዋርያት ማለት ኣቦታት እውን ኣመሳፂሮም ከም ዘለዉ ካብቶም ሃዋርያት ተባሂሎም ዘለዉ ወይ ከዓ ክልተ ተባሂሎም ዘለዉ ጴጥሮስ ቅዱስ ጴጥሮስን ቅዱስ ዮሃንስን ኢሎም ጠቂሶም ኣለዉ ማለት እዩ። ስለዚ ክልተ ዝለኣኸሉ ምክንያት እዚ ክኸውን ከሎ ፈቲሕኩም ኣምፁለይ ኢሉ ዝለኣኸሉ ከዓ ኣብቲ እዋንቲ ኩሉ ሰብ ኣብ ማእሰር ሰይጣን ነይሩ፣ ኣብ ፀልማት ነይሩ፣ ናብ ብርሃን ዝመፀሉ ናብ እግዚኣብሔር ዝቐርበሉ እዋን ስለዝኾነ እዚ ኣቅዲሞም መምህርና ተዛሪቦሞም ግን ስልጣነ ክህነት ማለት እዩ ንሃዋርያት ፍፁም ከምዝሃቦ ከምቲ ኣብ ወንጌል ማቴዎስ ኣብ ምዕራፍ 18 ቁፅሪ 18 ኣብ ሰማይ ዝፈታሕኩሞ ኣብ ሰማይ ኣብ ምድሪ ፍትሑ እዩ ማለት ኣብ ምድሪ ዝፈታሕኩሞ ኣብ ሰማይ ፍትሑ እዩ ኣብ ምድሪ ዝኣሰርኩሞ ኣብ ሰማይ እሱር እዩ ዝብል ቃል ሂብዎም ስለዝነበረ ነዚ ቃል ዝንምፅና ፍፁም ኣሰርትን ፈታሕትን ምዃኑ ናይ ሰማይ ስልጣን ከይተረፈ ንዓቶም ከምዝሃቡ ወይ ከዓ መፍትሕ መንግስቲ ሰማያት ከምዘረከቦም ንምግላፅ ኢየሱስ ክርስቶስ በዓል ኩሉ እናተኸኣሎ እንከሎ ፈትሑ ከምፀን ብተኣምራት ይከኣሎ ነይሩ እንትኾነ ግን ስልጣን ከምዝሃቦም ንምልካት ኢየሱስ ክርስቶስ ነቶም ክልተ ሃዋርያት ሊኢኽብዎም ንብል ማለት እዩ። እሺ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብሓንቲ ኣርጊ ተፃዒኑ ናብ ከተማ ኢየሩሳሌም ከም ዝኣተወ ቅዱስ ሉቃስን ቅዱስ ማርቆስን ፅሒፎም ዘለዉ ማለት እዩ። ብፍልይ ዝበለ ግን ወንጌላዊ ማቴዎስ እንታይ ኢሉ ፅሒፍልና ኣሎ? ኣብ ክልተ ኣድጊ ተፃዒኑ ናብ ኢየሩሳሌም ከም ዝኣተወን ፅሒፍልና ዘሎ ማለት እዩ። ስለዚ ከመይ ገይሩ ተፃዒኑን ንዝብል ከዓ ናይ ባሕቂ ንክልትዮን ተፃዒኑዎኒ ማለት እዩ። ንክልትዮን ተሰቂልዎኒ ከመይ ገይሩ ንዝብል ካብ ከተማ ኢየሩሳሌም ወይ ከዓ ካብ ቀፅሪ ኢየሩሳሌም ክሳብ ቤተ መቅደስ ዘሎ ኣቦታት ሊቃውንቲ ኣብ ኣንምታ ከም ዘስፈርዎ 16 ምዕራፍ ኣለው ኢሎም ጠቂሶም ኣለዉ ማለት እዩ።
አሰተ ሽዱሽ ምዕራፍ አለ ካቀጽስ ክሰብ ቤተ መቅደስ ማቲ ስለዚህ ነተ 14 ምዕራፍ በእግሩ ቆደም ኮሎ ነተ ክለተ ምዕራፍካ በአባይ አርጊ ተጻይኑ ክሰብ ከባቢ ወይ ከእግር ቤተ መቅደስ ከምዝ ከደ አብከት ውስጥ ቤተ መቅደስ ወይካ አዙሪያ ቤተ መቅደስ መስበጽሐካ በታን እሺ አርጊ ይሩ ተጻይኑ ሰለሰ ጊዜ ነተ ቤተ መቅደስ ከምዘሮ አቦታ ታስፊረው ሞሎ ማቲ ስለዚህ ተአሰርተ ምዕራፍ ማለት ተአሰርተ ምዕራፍ ነአሰርተ ቃላተ ወንጌል ከሆን ከሎ እቲ አርባዓተ ኸዓ ናይ አርባዓተ ኪዳናት ምሳሌ ኢሎም አቅሚጠምሎ ማቲ እቲ ቀዳማይ ኪዳነ ኖህ ኸውን ከሎ እቲ ኻልኣይካ ክነተ መልከ ጸድቅ ይኸውን እቲ ሳልሳይ ግዝረተ ወይ ከዓ ኪዳና አብርሃም እቲ ራብዓይካ ጥምቀተ ዮሐንስ እዩ ማቲ ስለዚ እቲ አርባዓተ በዚ ከመሳጥርዎም ከሎ ሰለስተ ጊዜ ነቲ ቤተ መቅደስ ምዛሩኻ ናይ ሰለስትነት ኢሎም አቅሚጠምሎ ማቲ እንደገና መመርና አቀደመም ከምዝገለጾ ተዓባይ አርጊ ናይቶም ህግዝ ለመዱ ናይ እስራኤላውያን ምሳሌ ከከውን ከላ ምክንያቱ አባይ አርጊ ጽዕነዝ ለመደታ ማቲ እስራኤላውያን ከ ህግዝ ለመዱ ብህግዝ ተመርሖም ብህግ አቀደመም ካብ ሙሴ ጀሚሮም ቀየዱ ዝጀመሩዮም ማቲ ታንሽ አርጊ ግን ናይ አይዛብ ምሳሌ አይዛብ ህግ ይተጻፈሎምን ሕጊ አይነበሮምን እንተኾነ ግን ብሕገ ልቦና ተመሪሖም ይኸድ ነይሮም ማለት እዩ ስለዚ እታ ንእሽተይ ኣድጊኻ ፀነት ኣይለመደትን እንደገና ኸ ናቶ ምሳሌ ኮይና ተገልግለና ማለት እዩ መምህር ኳ ብዝተጋእለ ብሰፊሑ ገሊፆም እዮም ንመጀመርያ ግን ጎይታና ኣምላኽና ንመድሓኒናን ኢየሱስ ክርስቶስ ኣብ ክልቲአን ዝተፃዕነሉ መጀመርያ ብተኣምራት እሱ ብዝፈልጦ እሱ ብዝኽእሎ እሱ ብዝሓሰቡ እሱ ብዝፈቐዶ መስጠን ብተኣምራት ተፃይንዎን እዩ ስለዚ እቲ ናይ መጀመርታ ብተኣምራት ክኸውን ክህሉ እቲ ካልኣይ ከዓ ብምስጢሩ ከምዚ መምህርና ዝገለፅዎ ክኸውን ይኽእል ማለት እዩ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ካልኦት እንስሳታት ኣድጊ ዝመረፀሉ መንገዲ ትንቢቱን ምሳሌኡን ንክንፍፀም እዩ ሊቃውንቲ ኣብራህርዮሞ ከም ዝርከቡ ትንቢቱ ነቢይ እግዚኣብሄር ዘካርያስ ኣብ ምዕራፍ 9 ቁፅሪ 9 ተፈሲ ኦለተ ፅዮን ነዋ መፅሓ ንጉስቺ ተፅኢኖ ዲበዋል ኣድጊ እንሆ ንጉስኪ ኣብ ኣድግን ገልገላን ተፃዒኑ መፅእ ኣሎሞ ደስ ይበልኪ ብምባል ተዛሪብዎ ዝርከብ ሃይለ ቃል ነዚ ትንቢት እዚ ከም ዝበፅሐ እዚ ትንቢት እዚ ከም ዝተፈፀመ ንኽረጋግፅ ትንቢቱ ንምፍፃም እዚ ዓይነት ኣድጊ መሪፁ ማለት እዩ ነቢይ እግዚኣብሔር ኢሳያስ እውን ነዚ ነገር እዚ ደጊምዎ ይርከብ ማለት እዩ ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ኣድጊ ዝተፃዕነሉ ናይ መጀመርታ ነገር እንተዳህልዩ ትንቢቱ እዚ ዓይነት ትንቢት ናይ ነቢያት ትንቢት ክውን ንምግባር ማለት እዩ ምሳሌኡ ደሞ ኣቦታት ነቢያት ነገር ቃል እግዚኣብሔር ኣብ ዘስተምህሩሉ ግዜ ናይ ሰላም ግዜ ናይ ደስታ ግዜ ምዃኑ ንኽረድኡ ኣብ ዕዱግ ብምፅዓን ኣብ ኣድጊ ብምስቃል ወይ ኣድጊ ተፃዒኖም ኣብ ዝኣተውሉ ግዜ ነገረ ሰላም ነገረ ደሓን ነገረ ድሕነት ነገረ ምስጢር ወይ ከዓ ናይ ሰላም ብስራት ኣብ ዘብስርሉ ግዜ ዝፃዕንወን ዝነበሩ ኣድጉ እዮን ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድሞ ከምታ ቀዲሙ ዝተገልፀ ን5500 ዝኣክል ዘመን ኣባርነት ዝነበረ ህዝቢ ኣባርነት ዝነበረ ኣብ ፀለማት ዝነበረ ህዝቢ ብርሃን ከም ዝበረቐሎም ኣብ እስር ቤት ዝነበረ ህዝቢ ናይ ምፍታሕ ነፃነት ከም ዝሃቦም ወይ ንክህቦም ቀረባ ግዜ ምዃኑ ንኽረድእ በዛ ዓይነት ምኽንያት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ኩሎም ፍጥረታት ኣድጊ መሪፁ ብኣድጊ ተፃዒኑ ኣብ ኢየሩሳሌም ክኣቱ ፈቐደ ማለት እዩ እሺ መምህርና ኣቐዲሙ ኩሉ ከም ዝገለፅዎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኣድጊ ተፃዒኑ ናብ ከተማ ኢየሩሳሌም ዝኣተወሉ ቀንዲ ምክንያት ከም ተወሳኺ ትሕትና ንምምሃር እየ ማለት እዩ ኣድጊ ትሕትያ ኣርጊ ብደቂ ሰባት ንዕቕቲ እያ በታ ንዕቕቲ
ጌሩ ናብ ኢየሩሳሌም መታው አብታ ናብቲ ተዛይኑ ናብ ከተማ ኢየሩሳሌም ምጹ ናይ ባቂ ጥብ ናይ ጠይባን ከፍርስ ከምዝመጸ ፍልጠት ናይ ፈላጣት ከፍርስን ከጥፍን ከምዝመጸ ማለት በተ ዓለማውያን ዝመርጽዎ በተ ዓለማውያን ዝንዕድዎ ዘይኮነስ ኢየሱስ ክርስቶስ ናትኒ ዓለማውያን ፍልጠትን ጥበብን ከም እሽነት ቆጺሩ ብትሕትና ምጹ ዘመልክቲ ማለት ምክንያቱ ኢየሱስ ክርስቶስ ጎይታ ናይ ተግባር መምህር ስለዝኾነ ትሕትና ከምህርና ስለዝደለየ በታ ትሕተ ኣርጊ ኩሉ ሰብ ዝነቕዓ ኩሉ ሰብ ፅየፋ ብኣገይሩ ናብ ከተማ ኢየሩሳሌም ኣትዩ ንብል ከም ተወሳኺ ሰብ ዝኸብረሉ ማለት እዩ ሰብ ዝኸብረሉ እዋን ስለዝበፅሐ እዩ ቅድሚ ዝነበረ ንሓሙሽተን ሓሙሽተን ዘመን ሰብ ብእግሪ ኣጋንንቲ ተረጊፁ ኣብ ፀልማት ይነብር ነይሩ ማለት ብስቅያት ፈኖ ወዲያከ ወና ኣድነነ ኢድካ ፈንወልና ኣድሕነና ብርሃንካ ኣብርሃልና እናብሉ ኩላቶም ነብያት ይንበይ ነይሮም ማለት እዩ መስዋእቲ የቕርቡ ነይሮም እንትኾነ ግን እቲ ዘመን ስለዘይተፈፀመ ክኸውን ኣይከኣልን ማለት እዩ ጎይታናን ኣምላኽናን መድሕንያን ኢየሱስ ክርስቶስ ኣብ ቆፀሩ ማለት እዩ ኣብ ቆፀሩ ምስ ረኸበ ግን ናይ ብሓቂ ንዓኣቶም ካብ ሕስረት ናብ ክብረት ማለት እዩ ካብ ፀልማትካ ናብ ብርሃን ከም ዘውፅኦም ንኸመልክት በታ ንዕርቲ ኣርጊ ማለት እዩ በታ ንዕርቲ ኣርጊ ናብ ኢየሩሳሌም ኣትዩ ንብል ሐዋርያትን ኩላቶም አይሁዳውያንን እቶም ዝፈትዎ ማለት እዩ ኣብታ መዓልትትያን ኢየሱስ ክርስቶስ ዝቐበልዎ ናብ ከተማ ኢየሩሳሌም ንኸኣቱ ብዓጀባ ዝመፅዎ ኩላቶም መቸን ክዳኖም ኣንፂፎም ነይሮም ማለት እዩ ስለምንታይ እዮም ክዳኖም ኣንፂፎም ካልእ ዘይገብሩ ነቲ መንገዲ ዘይፀርግሉ እንተዳ ኢልና ክዳን ናይ ምፃፍ ወይ ከዓ ክዳን ምውፃእ ዓብዪ ምልክት እዩ ማለት እዩ ዓብዪ ተኣምር እዩ እዚ ከዓ ቀዳማይ ኣምላኽና መናሕና ኢየሱስ ክርስቶስ ዝሃበና ሕጊ ቀላልያ ማለት እዩ ዝሃበና ሕጊ ፈኳስያ ከምቲ ፈሪሳውያንን ሰድቃውያንን ኣብ ልዕሊ ኣይሁዳውያን ዝፅዕንዎ ዝነብሩ ከቢድ ሸከም ዘለዋ ኣይኮነትን ማለት እዩ እዚ ኣብ ወንጌል ማቴዎስ ኣብ ምዕራፍ 23 ቁፅሪ 4 እንተዳርእና ልዕሊ እቲ ኣብ ሕጊ ኪዳን ወይ ከዓ ሕጊ ብሉይ ኪዳን ተፃሒፉ ዝነበረ ካብኡ ንላዕሊ ንሰባት መታን ከፈራርሁ ንሰባት ሕጊ ፅዒኖም ኣብ መንከቡ ማለት ኣሰኪሞም ይሰድዎ ከም ዝነበሩ እንትኾነ ግን ንሳቶም እንኳን ክስከምዎ በፃዕቤቶም ከማ ይትንፍዎ ከም ዘይነበሩ መፅሓፍ ቅዱስ ወይ ከዓ ኣምላኽና መናሕና ኢየሱስ ክርስቶስ ገሊፅዎሎ ማለት እዩ ንሱ ግን እቲ ሰማያዊ ኣምላኽ ኢየሱስ ክርስቶስ ግን ፈኳስ ሕጊ ከም ዝሃበና እቲ ናይ ቅድሚ ሕጂ ዝነበረ ኣርዑት ከቢድ እዩ እንትኾነ ግን ኣርዑታ ይፈኩስ እዩ ልበይካ የዋህዩ ስለዚ ዕረፍቲ ነብሲ መታን ክትረኽቡ ናባይ ምፁእ ከም ዝበለ ፈኳስ ሕጊ ስለ ዝሃበና ሃዋርያት ልብሶም ኣብ ልዕሊ ኣርጊ ፅዒኖም ንኢየሱስ ክርስቶስ ኣብኡ ገይሮም ናብ ከተማ ኢየሩሳሌም የእትዮሞ ማለት እዩ ምክንያቱ ልብሲ እንተዘይገብሩ ነይሮም መኸርኩሖ ነይሮም ማለት እዩ ብዘይ ልብሲ ኩሉ ግዜ የኸርኩሖ ኣካባቢ ልብሲ እንተዳሃልዩ ግን ሙቺ ዝኸውን ማለት ስለዚ ምቺት ሕጊ ከምዝሃበና ፈኳስ ሕጊ ከምዝሃበና ዘረድእ ምስጢር እዩ ካልኣይ ከባቲ ኣበሳ ምዃኑ ዘረድእ እዩ ማለት እዩ ንሱ ንሓጢኣትና ዝሽፍን እዩ ከም ደቂ ሰባት ሓጢኣት ዝገልፅ ኣይኮነን ማለት እዩ ኩላትና ደቂ ሰባት ሓጢኣት ብምግላፅ ኢና ንኸብር ማለት እዩ ሰብ ሓጢኣት ናይ ደቂ ሰባት ይገልፅ ነገር ናይ ደቂ ሰባት ፍሕሩ የውፅእ እግዚኣብሔር ኣምላክ ግን ነገርና ፍሕሩ ዘይኮነ ዘውፅእ ነገርና ቀቢሩ ንዓና ናብ ንስሓ ንክፅዋዕና ኩሉ ግዜ ዝ ጓየ ማለት እዩ ስለዚ ንሱ ከባቲ ኣበሳ ምዃኑ ንሱ ኩሉ ግዜ ዝሓልየልና ምዃኑ ማለት ሓጢኣትና ኣብ ቅድሚ ሰብ ከምዘየጋለፀልና ዘረድእ ምፅሪ ማለት እዩ ንኣብነት ክንሪያ ንክእል ኣብ ወንጌል ዮሃንስ ኣብ ምዕራፍ 8 ማለት እዩ እታ ዘማዊ ሰበይቲ እዚኣ ዘሚያ ክትቅተል ይግባ እዩ ሕጊ ሙሴውን ኣዚዝና እዩ ንሳ እንታይ ትብል ኣለካ ምስ በልዎ ገለ ነገር ኣይበለን ማለት እዩ ብፀጋ ይፋኒዋ ማለት እዩ ድሕሪ ሕጂ ኣይትበድል ይበቃ ምስ መን ክዘሚኺ እንታይ ትገብርኒ ኢልክ ቅድሚኡ ኸ እንታይ ፈፂም ክኢሉ ኣብ ቅድሚ ሰባት ካሓታ ወይ ከዓ ከመርምር ኣይደለየን ማለት ስለዚ ንሱ ከባቲ ኣበሳ ምዃኑ ዘረድእ ሃይለ ቃል ነይሩ ማለት እዩ እቲ ልብሶም ኣብ ልዕሊ ኣርጊ ምፅዓኖም ማለት እዩ ኣብ ልዕሊ ኣርጊ ምፅዓኖም ንሱ ከባቲ ኣበሳ ምዃኑ ዘረድእ ሃይለ ቃል ነይሩ መበልሳሳይ ከዓ ክብሩ ንምግላፅ ማለት እዩ መበልሳሳይ ከዓ ክብሩ ንምግላፅ እንኳን ንስኻ እንኳን እቲ ንስኻ ትረግፆ ኣርጊኻ እታ ንስኻ ተፃዒንካያ ዘለካ ኣርጊ ኸማን ሓመድ ክትርግፅ የብለን ኣብ ልብስና ትርገፅ ኢሎም ልብሶም ከም ዘንፀፍሉ ዘረድእ ሃይለ ቃል ነይሩ ንኣብነት ኣብ ካልኣይ መፅሓፈ ነገስት ምዕራፍ 9 ካብ ቁፅሪ 1 እንተዳሪና ብዛዕባ ናይ እዩ ታሪክና ንርኢ ማለት እዩ ማለት እስራኤላውያን ብባህሎም ወይ ከዓ ብልምዶም ከምዚ ዓይነት ልምዲ ከም ዝነበሮም ቀደም ማለት እዩ ሓደ ሰብ ክነግስ እንከሎ ሓደ ሰብ ክቕባእ እንከሎ ልብሶም ኣንፂፎም ብክብሪ
يعجبوا بخبرخان اكرتما ايتهو خمس نبرو تاريخ مصحف بس يجلصلنا ايو استباله حدا كم حبل اسرائيل كم زنبره اب زمانو خا ابي نبي نبي ايلسا سلازنبره نبي ايلسا كافتم اب قديمو زمهار زنبرو ابيتي ممهران نبيات حدا ليغو خير كان ايو قبا ايويلو مثل اكون سخلك كمتي نبي اغزابير ايلسا زبلو كده رخاو ናብ ሓደ ገዛ እትዩ ከዓ ቅብአ መንግስት ቀብኦ ይብል ማለት እዩ እግዚአብሔር አምላክ ቀብኤካ ይብለካ ኣሎ ኢሉ እቲ ቅብአ መንግስት ቀብኢዎ ሽዑን ሽዑ ሓሊሙ ከም ዝወፀ ማለት ከምቲ ኤልሳ ዝለኣኮ ማለት ቀልጢፍካ ቀብኢኻዮ ምፃ ምስ ካልእ ኣይትረኸብ ሰላማ ይትብል ኢሉ ልኢኮ ስለ ዝነበረ ልክዕ መልእኽቲ ፈፂሙ ንድሕሪ ትምለስ ማለት እዩ እቶም ምስኡ ዝነበሩ እቶም ምስ እዩ ኮፍ ኢሎም ዝነበሩ መተዓቢቱ ግን እንታይ እዩ ክብለካ ፀኒሑ ዝዓሻ ሰብዳ ኢሎም ምስ ተዛርቦ እንታይ ሞ ከይዛረብ ይኹም ዝዓሻ ሰብዳ ወላ እንቲ ተዛርበኒ ዘይትፈልጥዎ ኢኹም ምስ በሎም ምፍላጥ ሲ ኣይንፈልጡ ኢና በጃ ከዳ ንገረና ምስ በልዎ እቲ ነገራት ወይ ከዓ እቲ ቅብአ መንግስት ኣብ ልዕሊ ዝቀበኦ ኩሉ ነጊርዎ ማለት እዩ ከምዚ ገይሩ ቀቢህኒ እግዚኣብሔር ኣምና ቀቢአካ የብለካ ኣሎ ኢሉ ተዛሪብኒ ምስ በሎም እምበር ናይ ባሓቂ ስኻ ክትነግስ ኢካ ኢሎም ኩላቶም ኣብ ቅድሚኡ ክዳውንቶም ኣንፂፎም ብክብሪ ዓጀቦም ናብ ከተማ ከም ዘእተዎ መጽሓፍ ቅዱስ ይመስከልናይ ማለት እዩ ስለዚ ከምዚ ዓይነት ልምዲ ወይ ከዓ ባህሊ እስራኤላውያን ስለዝነበሮም እቲ ሰማያዊ ኣምላኽ እቲ ሰማያዊ ንጉስ ንኢየሱስ ክርስቶስ ከዓ ናብ ከተማ ኢየሩሳሌም ንክኣቱ እንከሎ ናይ ሓቂ ንስኻ ሓቀኛ ንጉስ ኢኻ ሓቀኛ ኣምላኽ ኢኻ ኢሎም ንክምስክሩ ወይ ከዓ ክብሪ ንክህቡ ክዳነ ማንፂፎም ናብ ከተማ ኢየሩሳሌም ይእትዮም ኢሎም ኣቦታት ኣመሳጢሮም ኣለዉ ማለት እዩ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ኢየሩሳሌም ኣብ ዝኣተወሉ ግዜ ቆፅሊ ስየ ወይ ከዓ ይሒዞም ቆፅለ ትምህርት ሰቲ ሒዞም ብምቕባሎም ናይ ገዛ ርእሱ ወይ ገዛ ርእሱ ዝኽኣለ ምስጢር ኣለዎ። መጀመርያ ቆፅሉ ናይ ሰላም ምሳሌ እዩ፣ ናይ ደስታ ምሳሌ እዩ። መጀመርያ ኣብ ዘፍጥረት ምዕራፍ 8 ኖህ ኣብ ዝለኣኸሉ ንርግባ ኣብ ዝለኣኸሉ ግዜ ቆፅሊ ወይ ቀጠልያ ሕብሪ ዝሓዘ ቆፅላዊ ሒዛ ተቐቢላቶ ነይራ እያ። እዚ ከዓ እንታይ እዩ ሃፀ ማይኣይ ነትገ ማይኣይ ዝብል ምስጢር ንኸተኸትል ነዚ ዓይነት ሒዛ መፅያ። ነዚ ሒዞም ዝተቐበልዎ ከዓ እንሆ ናይ ባርነት ግዜ ጠፍአ፣ ናይ ባርነት ግዜ ኣኽተመ፣ ናይ ባርነት ግዜ ግዚኡ ሓለፈ ንኽብሉ በዚ ዓይነት ምስጢር ቆፅለ ተምህርቲ ሒዞም ተቐቢሎሞ። ካልኣይ ተምሪ እሾኽ ኣለዎ። እሾኹ ከዓ እንታይ እዩ ልዕልንኡ ክብሩ ኣምላኽነቱ ዝገልፅ እዩ። ምክንያቱ ማንም ዘይቀርቦ እዩ ማለት እዩ። ካልኣይ ተምሪ ወይ ሰቲ እንተ ኣብ ሓዊ እቲኻዮ ኣይቃፀልን ተድበልቢሉ ይተርፍ ማለት እዩ። ንዓኻ ምምርማር ንዓኻ ምስጢርካ ምምርማር ወይም ኣምላኽነትካ ምምርማር ኣይከኣለናን እዩ ንኽብሉ ነዚ ነገር እዚ ሒዞም ይርከቡ ማለት እዩ። ብሳልሳይ ኣገላልፃ ተዳርኢና ኣብርሃም ብልምዲ እስራኤላውያን ውን ክኸውን ይኽእል እዩ። ኣቦና ኣብርሃም ንይስሐቅ ወዱ ኣብ ዝወለደሉ ግዜ ኖ ናይ ደስታ ምልክት፣ ናይ ደስታ ምስጢር፣ ናይ ደስታ ናይ ሓጎሱ መግለፂ ዝኾኖ ቆፅሊ ሰቲ ቆፅሊ ተምሪ ሒዙ ነዚ ቦታ እዚ ቤተሰቡ ፀዊዖ ከም ዘካየደሉ ኣብ መፅሓፈ ኩፋሌ ብስፍሕ ዝበለ ተገሊፁ ይርከብ። ካልኡም ተምሪ እሾኽ እዩ። እግዚኣብሄር ተዋጊኢልና እዩ፣ እግዚኣብሄር ኣድሒኑና እዩ፣ እግዚኣብሄር እንሆ ናይ ምድሓና መሰረት ናይ ምድሓና መሪሕ ኮይንና እዩ ንኽብሉ ዝገበርዎ መንገዲ እዩ። ኣብ ዘፀአት ምዕራፍ 15 ቁፅሪ 3 ነዚ ሃይለ ቃል እዚ ብዝምልከት ተገሊፁ ንረኽቦ ማለት እዩ። ስለዚ ነዝን ከምዚኦም ዝኣመሰሉን ምስጢራት ንምሓዝ እዮም ኢየሩሳሌም ኣብ ዝኣተወሉ ግዜ ጎይታ ቆፅለ ተምህርቲ ሒዞም ንጎይታ ክቕበልዎ ዝኽኣሉ ማለት እዩ።
እሺ ከም ዝፍለጥ ጾም 4 ኣብ 3 ክፋል ዝኽፈል ማለት እዩ። ቀዳማይ ክፋል ዘወረደ ክኸውን ከሎ ክሳብ ቅድስ ዘሎ፣ እቲ ካልኣይ ክፋል ከዓ ካብ ቅድስ ክሳብ ዓርቢ ኒቆዲሞስ ናይ መወዳእታ ድሮ ሆሳዕና ዘሎ ይኸውን ማለት እዩ። ስለዚ ኣብቲ ቀዳማይ ክፋል ከወሮን ፀናፅልን የለን፣ ኣብቲ ካልኣይ ክፋል እውን ከምኡ የለን ማለት እዩ። ኣብ ናይ መወዳእታ ግን እቲ ካልኣይ ክፋል ማለት ፀሙኡ ኢየሱስ ክውዳእ እንከሎ ካብ ቅድስ ክሳብ ኒቆዲሞስ መወዳእታ ዓርቢ ዘሎ ምስ ተዛዘመ ብምሉእ እዚ ንሓዘን ምልክት ስለዝኾነ ማለት ስለ ነብስና ንፀመሉ ሃጢኣትየ ዘበንስየ ወእበድየ ኢትስክሊተ ብንእስነተይ ዝገበርክዎ ብክፍኣተይ ወይ ከዓ ከይፈለጥኩ ናብ ቤትካ ከይመፃኹም ከለኹ ዝበደልክዎ በደል ዝፈፀምክዎ ሓጢኣት ኣይትቁፅረለይ እናበልና ንፅልየሉ ንፀመሉ ንሰግደሉ ዝነበረ ብምሉእ ፀሙኡ ኢየሱስ ምስ ተወደ ኣብ መወዳእታ ሽዑ ንሓጎስ ምልክት ብከውሮን ብፀናፅል ንጅምር ማለት እዩ። ስለዚ ከውሮን ፀናፅል ዝጅምረሉ ካብ ዓርቢ ይጅምር ማለት እዩ። ካብ ዓርቢ ኣሎ ቀዳም ካ ኣሎ እንደገና ሰንበት ብዓብኡ ሆሳይና እውን ኣሎ ማለት እዩ። ስለዚ እዚ ናይ ሓጎስ ምልክት እዩ። ኣብ ናይ ሓጎስ ምልክት ኩሉ ግዜ ፀናፅል ኣሎ፣ ከበሮ ኣሎ፣ ሸብሸቦ ኣሎ፣ ቁመቱን ብዓብዪ ኣሎ ማለት እዩ። እንደገና ኣብ መበል ሳልሰይቲ ናይ መወዳእታ ማለት እዩ። ኣብታ መበል ሳልሰይቲ ክፋል ናይ መወዳእታ ዓርቢ ስቕለትካ ከበሮን ፀናፅል ንመፅእ ማለት እዩ። ካብ ሶኒ ክሳብ ዓርቢ ብዝግባእ ክንሰግድን ሓዘና ኢየሱስ ክርስቶስ እናዘከርና ስለና ከምዝሞተ ስለና ከምዝተሰቕለ ክንዝክርን ክንሰግድን ቀኒ ኣብ መወዳእታ ዓርቢ ግን እቲ ናይ 5500 ዘመን ዝነበረ ዓመተ ፍዳ ከም ዝተዛዘመ ንኩሎም ነብሳት ካብ ሲኦል ናብ ገነት ከም ዘሰጋገሮም ናይ ሓጎስ ደስታ ናይ ፍስሐ መዓልቲ ስለዝኾነት ከበሮን ፀናፅልን ንስየብሆ ለእግዚኣብሔር ስብሃ ዘተሰብሐ ነቲ ምስጉን ዝኾነ እግዚኣብሔር ኣምላኽ ነመስግኖ እናበልና ድሕሪኡ ንጅምር ማለት እዩ። እቲ ተቋሪፁ ዝነበረ ከበሮን ፀናፅልን ጀሚርና ብዓብዪ ኸ ብትንሳኤ ብዝበለፀን ብዝማዕረገን ጌርና ነብዕሎ እቲ ዓብዪ በዓልና ማለት እዩ። ኣብ ዕለተ ሆሳኢና ወይ ኣከባብራ በዓል ሆሳኢና ቅድስቲ ቤተ ክርስቲያን ብክብ ዝበለ ኣከባብራ ብዝተፈለየ ስርዓት ብዝተፈለየ ባህሊ እተኽብረሉ መንገዲ ልዕሊ 2-3 ክንጠቅስ ንኽእል ኢና። ንኣብነት ስየ ተዕድል እያ። ስየ ብምዕዳል ምእመናን ከም ሰዓት ኣብ ኢዶም ከም ቃል ቤት ኣብ ኣፃብዕቶም ብምእታው ነዚ ነገር እዚ ዝገልፅሉ ወይ ነዚ በዓል እዚ ዘንፀባርቕሉ ባህሊ ኣሎ። ባህሊ ማይኮነን ሃይማኖታዊ ስርዓት እዩ። ነዚ ዝገበርናሉ መንገዲ ቀዳማይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኢየሩሳሌም ኣብ ዝኣተወሉ ዝነበረ ግዜ ኩሎም ምእመናን ህፃናት፣ ሃዋርያት ቆፅሊ ስየ ብመቐንጣብ እንሆ ስየ ሒዞም ከም ዝተቐበልዎ ነዚ በዓል እዚ በዓል ስየ ተባሂሉ ክፅዋዕ ይኽእል እዩ ማለት እዩ። ነዚ ኣኻ ቅድስቲ ቤተክርስትያን ነዚ ባህሊ እዚ ንኸይተርፍ ምክንያቱ ኣቐዲሙ ተገሊፁ እዩ። ንምንታይ ስየ ሒዞም ንዝብል ብዙሕ መንገድታት ተገሊፁ እዩ። ብዙሕ ምስጢራትን ከም ዘለዎ ተነጊሩ እዩ። ኣቦታት ኣማሳጢሮም ነጊሮምና እዮም ኣስተሚሮና እዮም። ነዚ ኣስተምህሮ እዚ ንኸይጠፍእ ካ ቅድስቲ ቤተክርስትያን ክሳብ ሕጂ ዓቂባቶ ትርከብ ማለት እዩ። ንምሳሌ እንተዳ ርኢና ንምንታይ ኢና ስየ ኣብ ኢድና ንኣስር ከም ሰዓት ኣብ ኢድና ንኣስሮ ከም ቀለቤት ኣብ ፃብዕትና ንእት ወይና ከም ሰዓት እንሆ ግዜኡ ኣኺሉ ሰዓቱ ኣኺሉ ናይ ድሕነትና ሰዓት እናኸለ ብስራት ናይ ድሕነትና ዝተበሰርናሉ ናይ ቀደም ባርነት ዘኪርና ናብ ሕጂ ደስታና እነስተማቐረሉ ኣካል እዩ። ካልኣይ ኣብ ኢድና ወይ ኣብ ፃብዕትና እውን ብስራሓት መልክዕ ነእት ወኢና ነዚ ነገር እዚ ከዓ ናትና ናይ ቃል ኪዳንና መሰረት ጎይታ እትወለድ እሞለ ተወለድ ከወእድህግ ውስተመርህብከ ዝበሎ ቃል ኪዳኑ እንሆ ናይ ፍፃሚኡ እንዳበፅሐ ምዃኑ ዘብርህ እዩ ማለት እዩ። ስለዚ ቅድስቲ ቤተ ክርስትያን ነዚ ዓይነት ባህሊ ሒዛ ተቐሙጠ እያ። በቲ ካልኣይ ደረጃ ኣብ በዓለ ሆሳኢና ቅድስቲ ቤተ ክርስትያን በአራቱ ማእዝን በርባዕተ ማእዝን ቃል ወንጌል ወይ ከዓ ወንጌል ይንበብ እዩ። ነዚ ነገር እዚ ንምንታይ ከምኡ ጌራ እንተደኣ ኢልና ገና ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኢየሩሳሌም ኣብ ዝኣተወሉ ግዜ
አብዑል አድግ ተጻኢኑ ንቤተ መቅደስ ሰለስተ ጊዜ ኸምዝ ዞሮ አርባዕት ዮም ወንጌላውያን ይነግሩናይ። ስለዚህ ካላይ ነዛ ኃይለ ቃል እዚ ነዝናይ ሆሳይና ጎይታና አምላኽና መድኃኒና ኢየሱስ ክርስቶስ ዝፈጸሞም ተግባራት አርባዕት ዮም ወንጌላውያን ብስምምዕ ዝጸሓፍዎም ስለ ዝኾነ ነዚ ነገር እዚ ከዓ ዘንተጸባርቀሉ ወይ ከዓ ድሕነትና ዝተኣወጀሉ መንገዲ ስለ ዝኾነ በዚ ነገር እዚ ቅድስት ቤተ ክርስቲያን ከዓ ድሕነት ደቃ እንዳኣወጀት ኣብ ድሕነት ደረጃ ኣብ ናይ ድሕነት መርከብ እናተሳፈፍና ከም ዘለና ካብቲ ሰዓቲ ናይ ድሕነት መሰረት ወይ ናይ ድሕነት ኣዋጅ ከም ዝተኣወጀልና ካብኡ ቀፂሉ እንዲኦም ብኸበሮ ብፀናፅል ከነኽብሮ ውዒልና ካብ ሰዓት 6 ወይ ካብ ሰዓት ኸፋሉስ እንዳሓር ዘሎ ሰዓታት ቅድስት ቤተ ክርስቲያን ናይ ትንቢተ ነቢያት መጻሕፍት ከነ ትርጓሚኦም እተንብበሉ ናይ ነቢያት ምስጢር እትገልጸሉ ናይ ጎይታ ግርፋት እተንጸባርቀሉ መንገዲ እዩ ማለት እዩ። ስለዚ ቅድስት ቤተ ክርስቲያን ነዚ ኣዋጅ እዚ ነዚ ባህሊ እዚ ክሳብ ሕጂ ጨቢጣን ኣርቂቓን ሒዛቶ እትርከብ እቲ ምስጢርቲ ኣብ ነገረ ድሕነት ዘለዎ ዓብዪ መሰረታውን ዓብን ዝኾነ ናይ ነገረ ድሕነት መሰረት ንኽፍፀም ናይ ደስታ ደብዳበ ዝተዋህበሉ እዩ ማለት እዩ። ጎይታ ካብ ካልኦት ሃገራት ኣብ ኢየሩሳሌም ክኣቱ ከሎ ቅድም ንሃዋርያ ዝተዛረቦም ነገር ንኽፍፀም እዩ ማለት እዩ። ኩሉ እጓል ምህያው ናብ ኢየሩሳሌም ክኣቱ እዩ፣ ብዙሕ ነገር ክረክብ እዩ፣ ብደቂ ሰባት ክግረፍ እዩ ኢሉ ንሃዋርያት ዝነገረሎም ትንቢታዊ ነገርም ኣብ ሰዓት እዚ ዝፍፀም ካብኡ እንዳሓር እዩ። እንሆ ቅድስቲ ቤተ ክርስቲያን ነዚ ባህል እዚ ነዚ ምስጢር እዚ ዓቂባ ክሳብ ሎሚ እትጥቀመሉ ዘላ እዛ ዓይነት ምስጢራት ስለ ዘካትት እዩ ማለት እዩ። ስለዚ ገለገለ ወገናት ዝብሉና ክህሉ ክእል እዩ። ናይ ምስትንዓቅ ቃላት ዝረበሎም መንገድታት ኣለዎ። ነገር ግን ነገረ ድሕነትና እናንፀባርቀሉ ነገረ ድሕነትና ዘኪርና ንሆ ናይ ቅድም ዝነበረ ባርነት ረሲዕና ኣብ ደስታ ዘለና ምዃንና ኣሚንና ደስታና እንዕቅበሉ ደረጃ ዳኣ እምበር ንምሰ ወይ ከዓ ብቕሽነት ዝተገብረ ነገር ወይ ከዓ ቅዱስ ቤተ ክርስቲያን ብዘይ ኣፍልጦ ትገብሮ ምስጢር ኣይኮነን እሞ ነዚ ነገራት እዚ ነዚ ምስጢር እዚ ሒዝና ከዓ ምእመናን ነዚ በዓል እዚ ብከምዚ ዓይነት ክብ ዝበለ ክብሪ ንኸነብዕሎ ቅዱስ ቤተ ክርስቲያን ኩሉ ግዜ እንዳኣወጀት ትነብር ማለት እዩ። ታ ተዋህዶ